ሰላም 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 ሰላም፣ ከመይ ትኸውን? ደሓን ደለኹም? ኦራይት፣ ከምቲ ልሙድ ከዓ ሓበሻ ኤዱኬሽን ጠበልበል እንዳበልና መፂና ኣለና ኣሕዋት ናይ ሰንበትና። ያ፣ እስኪ እንጆይ ኣብርሃለ ወዲ ሓወቦይ with that video። ያ፣ ኣቐድም ኣቢልና ኣሕዋት ንእሽተይ ከነተሓላልፍ። ኣይነው ብዙሓት ኣለኹም ነዊሕና ቪድዮ እቲ ትገብሮ ዋላ ክልተ ግዜ ሰለስተ ግዜ ብሰሙን ሲ ይነውሓና ኣሎ። ኣሕዋት፣ ኤዱኬሽን እዚ ትምህርቲ እዩ። ሓፂር ቪድዮ እንድሕር ጌርና ደኣ እንታይ ኢኹም ክትመሃሩ እሞ? ወይ እውን ሓሳብና ካይተመሓላለፈ እንዲ ቆረፅ ክብል ኣብርሃለ ወዲ ሓወቦይ። ስለዚ ሓበሻ ኤዱኬሽን ንውሕ ዝበለ ቪድዮ ጥራሕ እዩ ክሕልፍ ዘለዎ። ዲፕ ብውሽጡ ክገልፅ እንድሕር ኮይኑ፣ ዕሙቕ ዝበለ መግለፂ ክህልዎ እንድሕር ኮይኑ፣ ከምታ ንምሃር ኣብ ቤት ትምህርቲ ንሓንቲ ፔሪድ 40 ደቂቕ እያ ትውዳእ ኣለና። ስለዚ ካብ 40 ደቂቕ ን1 ሰዓት ብዛዕባ ሓደ ርእስቲ እንድሕር ትምሃር ኮንካ ክንፈልጥ እንድሕር ደሊና ፅምም ኢልና ንውሕ ዝበለ ቪድዮ ይኸውን ኩሉ ሻዕ። ካብ ሰዓት ክሓልፍ የብሉን፣ ግን ፕሊስ ሓደራ ነዊሕና ኢልኩም ብዙሕ ኮምፕሌን ኣይትግበሩ። ኤኒወይ፣ ሶ ሓፂር ላይክ ናይ 8 ደቂቕ ናይ 3 ደቂቕ ክገብራ ይኽእል እየ። ኣነ ፀገም የብለይን፣ ግን እንታይ ሓበሬታ እየ እሞ ከሕልፈልኩም? Tell me about it። ብዘይ መግለፂ። I don't know። እሳ ማለት ያ ንእሽተይ መሰጋገሪ ንእሽተይ ሙዚቃ እሞ ክንገብር ክሳብ ቁሩብ ብርክት ትብሉና፣ ካብኡ ሽዑ ክንመፅእ ኢና ናብታ መግለፂና። Thank you። ዓጊበልኪ ዓጊበልኪ ቡነ ዓጊበልኪ ቡነ ዓጊበልኪ ዓጊበልኪ ቡነ ዓጊበልኪ። ስዋ ክዶ ተኣሊኹ ዓዲ ይመጽእ ኣለኹ። ስዋ ክዶ ተኣሊኹ ዓዲ ይመጽእ ኣለኹ። ስዋ ክዶ ተኣሊኹ ዓዲ ይመጽእ ኣለኹ። ኣሸዊናና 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 ዓይነይ ኣሸዊናና ሃረሪ ዓደይ ዓደይ ናፊቐናይ። ኣሸዊናና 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 ኣደዋ መዓረይ ኣሸዊናና ዕምባባ ናይ ልበይ ኣደዋ ሓላለይ ኣሸዊናና መርዓት ብየን ዓይነይ። ብኣየር ገይረ ተናፋቒት። ብኣውቶቡስ ተሓጎስ። ዓድና ለምለም እዩ፣ ዓድና ከምቲ ናይ ቀደም እዩ። ክትኣኽላ እያ ኣብዛ ጨዓለን ሃዘመን ወዲ ኣሕዋት። Alright, let's back to our class. Thank you, thank you ምሕረ። Well, yeah, ከምቲ ርእስና ትሪእዎ ዘለኹም ኣሕዋት፣ ፅቡቕን ሕማቕን ዕዳ። ኩሉ ዕዳ ንወስዶ ፅቡቕ ማለት ኣይኮነን፣ ወይ ከዓ ኩሉ ዕዳ ንወስዶ ከዓ ሕማቕ ማለት ኣይኮነን። So ንሶም ኢና ክንፈላለ። ብዝያዳ ግን ካብኣ ፅቕጥ ኢልና ምስ ናይ ሮበርት ኪዮሳኪ ዝዛረባ ዘረባ ኢና ክንገልፅ። እቲ ናይ ገዛ ዕዳ ኸ ኣዝዩ ሕማቕ ድዩ? ሕማቕ ዝኾነሉ ኣሎ፣ ፅቡቕ ዝኾነሉ ኣሎ። ነዚኣ ክንገልፅ ኢና ብስነ ስርዓት ክትሰምዕዋ ንላቦ። ካልእ መእተዊና kind of breaking news ዶ ክንብላ ወይ ከዓ good news፣ ሎማዓንቲ ዝገበሮ፣ yeah, ትራምፕ ቁሩብ መእተዊ Look, their economy is really ሂቡና። You're not dropping. ዝኾነ መእተዊ ላይት ሂቡና ኣሎ። እንታይ ዝገብር ዘሎ ትራምፕ፣ ዓንተቦ ኢንተርቪው ነይርዎ። ግን at least ንፅበ ኣለና ኣብዚ ክልተ መዓልቲ ሰለስተ መዓልቲ እቲ ናይ ቻይና ቀረፅ ወይ ከዓ ታሪፍ ገይርዎ ዘሎ ከባቢ 145 ንኸውርዶ፣ እንተውሪድዎ እቲ ስምምዕ ወይ ከዓ እቲ ኔጎሽዬሽን ቻይና ክትቀርብ እሱ እዩ ዘሎ ናይ ቻይና ትእዛዝ። So ኣውርዶ ክንዛረብ ኣርባዕተ ነጥቢ። So እንታይ ኢሉ መሊሱ ብዚኣ፣ ራእይዎ። You're not dropping the tariffs against China to get them to the negotiating table. Those tariffs are staying on. Why would I do that? Would you lower them? At some point, I'm going to lower them because ሃይጋ look this ኣሕዋት፣ ትራምፕ ተታሒዙ እዩ። ምክንያቱ ኩሎም CEO፣ I guess ሶኒ እውን ዝረኽብዎ ብዙሓት ኣሎ፣ ተዘይተጋግየ ናይ መን ካምፓኒታት እዮም። ምክንያቱ ሸልፍና ኤምፕቲ ይኸውን ኣሎ። So you gotta be just ምስ ቻይና ስምምዕ ክህልወካ ኣሎ፣ ኔጎሽዬሽን ግበር፣ ተረዳዳእ። So yeah, back to our economy ማለት እዩ። So ፈትዩ ኣይኮነን እውን ካይፈተወ እዩ ሕጂ ክትሓዝ። So ነቲ 145 ገይርዎ ዘሎ ከውርዶ ኣለዎ። Then ሽዑ ናብ ኔጎሽዬሽን፣ ከውርዶ ማለት ዋላ ኤክስተንድድ የናውሖ፣ ከምቲ ናይ ተንጋላ ኣናዊሖ ዘሎ። ኣብዚ ክልተ መዓልቲ ሰለስተ መዓልቲ ከታ ከምኡ ክንሰምዕ ተስፋ ኣለኒ ካብ ዘንብቦ ዘለኹ እየ ዝብል ዘለኹ። Then ሽዑ እቲ ስምምዕ ምስ ቻይና ይጅምር፣ our economy bust again ማለት እዩ። So ሓቲታቶ ሎወር ክትገብሮ ዶ? ስለምንታይ እየ ሎወር ክገብሮ እሞ? ሕጂ look like soft ኣዘራርባ፣ he's lying። ኣብዚ ይሕስ ኣሎ፣ ንነብሱ እዩ ዝሕስዋ ዘሎ። እንታይ ይገብር ኣሎ ትሪእዎ ኣለኹም ዶ? Like ሎወር ክትገብሮ ከተትሕቶ ትሓስብ ድኻ ኢለቶ፣ ስለምንታይ እሞ ከምኡ ክገብሮ? He's not aggressive መልሲ ከምቲ ናይ ቅድሚ ሕጂ ዝምልሳ ከምኡ ኣይኮነን ዝምልስ ዘሎ ትራምፕ። ራእይዎ ሕጂ፣ ምክንያቱ he know that ክመልሳ እያ ኣሕዋት፣ ሓንሳብ ራእይዎ። Look his eyes, look his body. You're not dropping the tariffs against China to get them to the negotiating table. Those tariffs are staying on. Why would I do that? Would you lower? Look this. Look the face, እቲ ፋሻል ራእይዎ ኣሕዋት። So ትራምፕ ኣብዛ ሰዓት እዚኣ ኣግሬሲቭ ክኸውን ኣይከኣለን፣ ምክንያቱ ተታሒዙ ስለ ዘሎ እዩ፣ ካልእ ኣይኮነን። ስለምንታይ እየ ሎወር እሞ ክገብሮ? Okay. Lower them? At some point, I'm going to There you go then. lower them because otherwise you could never do business with them. Yeah. And they want to do business very much. Look, their economy is really doing badly. Their economy is collapsing. You're not dropping. All right, look that. ሕጂ well፣ ስለምንታይ እየ እሞ ክገብሮ ኢሉ ድሕሪኡ at some point yes ክገብሮ እየ፣ ምክንያቱ ቢዝነስ ምስኦም ክትገብር እንድሕር ኮንካ፣ yeah, true, you cannot do business። ምክንያቱ ምስ ቻይና ሎወር እንተዘይገይሩ ምስ ቻይና፣ look this, almost ልዕሊ ፍርቂ ትሪልዮን ይኸውን ንብረት ካብ ቻይና ኣብ ዓመት ነምፅእ ኢና። So that's ምስ almost five times፣ ሓሙሽተ ግዜ ና ንሳቶም ዝወስድዎ ከባቢ ናይ 1 ቢልዮን ይወስዱ፣ ንሕና ካብ ቻይና ነምፅኦ ግን ከባቢ ናይ 500 ቢልዮን፣ five times ናቶም ኢና ነምፅእ። So ቻይና most probably, of course, ካምፓኒታቶም ፋክተሪታቶም ይህሰዩ ኣለዉ እዮም። ሃፍ ትሪልዮን ናብ US ዝሸጥዎ ነበሩ ካምፓኒታት ክዕፀ ይኽእል እዩ። So technically, because otherwise you can never do a business with them. Yes, ሎወር እንተዘይጌርናዮ ሲ ቢዝነስ ምስኦም ክንገብር ኣይንኽእልና እዩ ዝብልና ዘሎ። Yeah, that's it. He's trapped. Trump is like already he got him. So ኣብዚ maybe ኣብዚ ክልተ መዓልቲ ሰለስተ መዓልቲ ወይ ሰሙን ምስ ቻይና ታሪፍ ስምምዕ ክህሉ ይኽእል ግምት ኣለኒ። ኣብርሃ ኣለዎ ዳሓወበይ። Let's talk. That's a great news. ደን ናብቲ ቀዲ ሒዝናዮ መፂና ዘለና ርእሲ ክንመፅእ ግን ሸር ክገብረኩም ከምቲ ልሙድ። Alright, as a whole. Perfect. So let me make sure ትርእይዎ ኣለኹም ዘይትርእይዎ ናብዚ። የስ፣ ከም ትሪእዎ ዘለኹም ፅቡቕን ሕማቕን ዕዳ። መጀመርያ ቅድሚ ናብቲ ካልእ ምእታውና ፅቡቕን ሕማቕን ዕዳ ኢልና ንክልተ ነገር ኣብ ክልተ ነገርና ክንፈልዮ። ዕዳ ምውሳድ ሕማቕ ድዩ ፅቡቕ ድዩ? ሕዙኒት ፅቡቕ ዕዳ ትብሎ ኣነስ ዕዳ ዘለኒ ኢልካ ከለስ ክትሕበነሉ ትኽእል ነገር ሞርገጅ ገዛ ተገዚእካ ንኣብነት፣ ናይ ትምህርቲ ዕዳ እንተሊካ ከምዚ ከማይ ንኣብነት ተሊኩም 400 ዲ 500፣ 400 ገለን ክሳብ 500 ቅርሺ ይኸፍል ኣነ ወርሓዊ ኤዱኬሽን፣ ሞርገጅ ንገዛ ዕዳ ክመፀ ኢና ኣሕዋት ዋን ባይ ዋን። ቢዝነስ ኦነርሽፕ ነዋ ናይ ቢዝነስ ዕዳ ኣለኒ ኣነ ዋን ኦፍ ማይ ሓደ ናይ ቢዝነስ ናተይ ሕጂ about like 10% ዝኸፍለሉ ኣሎ፣ 10% ሬት ዝኸፍለሉ ኣሎ። ግን እቲ ቢዝነስ ዝኸፍሎ who cares? ግን ማነጅ ናቱ ኣካየዳ ግን ዓብይ ነገር ኣሎ። By the way, እዚ 10% is gonna be lower due to Fed's fund rate ክሳብ ዝኾነ ሎወር ክኸውን ተስፋ ኣለና። ሪል ስቴት ዘለካ ዕዳ፣ ዝኾነ ዓይነት ኢንቨስትመንት ዘለካ ዕዳ። So technically ዕዳ ኢልካ ትወስዶ ንሓደ እቲ ናቱ ጌርካዮ ዘለኻ ቫልዩ ወይ ከዓ ኣፕሪሺየት ዝውስኽ። ሕዝዋ እዚኣ ነጥቢ እዚኣ። እቲ ናቱ በቲ ዕዳ ገዚእካዮ ዘለኻ ነገር ድሕሪ ግዜ እቲ ገዚእካዮ ዘለኻ ናቱ ቫልዩ ናቱ ላይክ ኣፕሪሺየት እንዳገበረ ዝኸይድ፣ ንታሕቲ ኣይኮነን ዲፕሪሺየት ንሎወር ኣይኮነን ንላዕሊ ዝኸይድ፣ ንላዕሊ ዝኸይድ ዝውስኽ ቫልዩ ናቱ ሲ 500,000 ገዚእካያ ዘለኻ ገዛ ድሕሪ ዓመት ዲ ድሕሪ 2 ዓመት ዲ ናብ 550 ናብ 600 እንዳበለት ክትከይድ ኣለዋ። ንኣብነት ሞርገጅ ተኮይና የስ ነዚ ኢኻ ዕዳ ኣውፂኻላ ዘለኻ። እታ ኤዱኬሽን ከዓ እታ ምሂራትካ ዘላ ኤዱኬሽን ደን ሙሉእ ላይፍካ ንስኻ ኤርን ክትገብር ኢኻ፣ 100,000 ድኻ ኤርን ክትገብር፣ 50,000 ድኻ፣ 60,000 ድኻ፣ 70,000 ድኻ፣ እንታይ ዓይነት ኤዱኬሽን ለቨል ኢኻ ወሲድካ ዘለኻ? ስለዚ እታ ትወስዳ ዘለኻ ዕዳ እዚ ንመፃኢኻ ለውጢ ተርእየልካ ብዓይኒ ገንዘብ ሞር ገንዘብ ተምፅኣልካ ክትከውን ኣለዋ። እታ ናይ ቢዝነስ ንብላ ከዓ ዕዳ ከዓ ኦኬ እታ ቢዝነስ ተዓዲኻ ገዚእካያ ዝተወሰነ ዓመት መስሉ ናይ ቢዝነስ about 10 years እዩ ዝኸይድ። ድሕሪ 10 ዓመት ግን ቫልዩ ኦፍ ናይታ ቢዝነስ ከዓ ሃይ እንዳኸደ ዝኸይድ ክኸውን ኣለዎ። እታ ሪል ስቴት ገዚእካያ ገዛ ድያ ሪል ስቴት ኣሕዋት ሞርገጅ ን ሪል ስቴት ፍልይ ኣሎ። ሞርገጅ ክንብል ኮልና እዚ ፎር ትነብረሉ ገዛ ኢና ንዘርና። ሪል ስቴት ከዓ ዓይነት ዝኾነ ወፍሪ ኢንቨስትመንት ኮመርሻል ክኸውን ይኽእል እዩ፣ ኤኒቲንግ ዋላ ሲንግል ፋሚሊ ሆም ክኸውን ይኽእል እዩ። ንሪል ስቴት ተእትዎ ዘለኻ ዕዳ ከዓ እቲ ሪል ስቴት ገዚእካዮ ዘለኻ ቫልዩ እንዳወሰኸ ዝኸይድ and then at the end of the time ድሕሪ ዝተወሰነ ግዜ ከዓ ካሽ እንዳምፀልካ ዝኸይድ። ኤኒ ዓይነት ኢንቨስትመንት ወፍሪ ንኣብነት ናይ ስታክ ማርኬት ማርጂን ዝበሃል ኣሎ ንወስዶ ኣሕዋት። So በይኑ ርእስቲ እዩ ድሓን ማርጂን ንዕኡ ትወስዶ ዕዳ ከዓ ኦኬ ማርጂን ጌርካ ወሲድካ ናይ ስታክ and then ኢንቨስት እንተጌርካዮ ስታክ ወይ ሸር ተገዚእካዮ ወይ ከዓ ሪል ስቴት ተገዚእካዮ ወይ እውን ኮታስ ዝኾነ ነገር እንድሕር ገዚእካዮ እቲ ቫልዩ ናቱ ዝውስኽ እዩ ዘሎ። Be careful that ዕዳ ወሲድኩም እንድሕር ቫልዩ እቲ ገዚእኩሞ ዘለኹ ንብረት እንዳተቐነሰ ዝቕንስ እንድሕር ኮይኑ ባድ ዕዳ ይበሃል። ባድ ደብት። ንኣብነት መኪና ኣሕዋት መኪና ቱ ወይስ እያ፣ ባድ እያ and ጉድ እያ። ባድ ንብላ መኪና ኣነ እታ መኪና ገዚእያ ለሰይ ዋጋ 50,000 እንድሕር ገዚኤ ዘዊረ ብፅርግያ እንድሕር ናብ ስራሕን ናብ ገዘን ይመላለሰላ ኮይና ሓዳሽ ስለ ዝኾነት እዛ ናይዚኣ ዕዳ እዚኣ ባድ ዕዳ እዩ፣ ባድ ደብት እዩ ዝበሃል። ተቐዳመይቲ መዓልቲ ሓዳሽ ኮይና ኣውፅኤ እታ መኪና ኣብ ፅርግያ ክዝውራ ምስ ጀመርኩ ናታ ዲፕሪሺየት እዩ ዝገብር። ሕዙን እዳ ኣብዚ ኣፕሪሺየት ንብሎ ፀኒሕና ናታ ኣብዚ ግን ዲፕሪሺየት ቫልዩ ናታ ይቕንስ። 50,000 እንድሕር ገዚኣ ሰሙን እንተዘዊረያ 2 ሰሙን እንተዘዊረያ I don't think so 50,000 ክሸጥ ኣይክእልን እየ። ሜይቢ ናብ 45,000 ክትኸይድ ትኽእል እያ። ወል ኣብ ዝሓለፈ እኮ ኢንፍሌሽን 9 ገይርዎ፣ እተን ዩዝድ ካር እኮ ሃይ ነይረን ኢልና ክትዕ ከተልዕሉ ትኽእሉ ኢኹም። That is unusual ኣብ ዘጋጠመ እዩ። ክንኡ ግን መኪና is a bad debt። ዋ ደስ በለ። How about truck? No, ትራክ እንድሕር ትገዝእ ኣሊኻ good debt እዩ። ታክሲ ወይ ከዓ ኡበር ትገዝእ እንድሕር ኣሊኻ good debt እዩ። ፀገም ኣይኮነን። ኣብዚ ኢኻ ከተእትዎ ንስኹም። ምክንያቱ ትራክ ገዚእካያ 80,000 ድዩ 100 ድዩ 120 ሂብካ ገንዘባ እንዳመለሰት መኪና ስለ ዝኾነት እያ። ኦራይት፣ ኦፍ ኮርስ እታ ትራክ ብ120 እንተገዚእካ ብ120 ክሽየጥ ኣይትኽእልን እያ። ኣፕሪሼት የብላን፣ ዲፕሪሼት እያ ትገብር። ግን ኣትሊስት ኢንካምካ ግሮው ትገብረልካ። ሕጂ እታ ኣግሪመንት እታ ራእይዋ፣ እታ ክትዕ ኣብኣ ኢና ንፈልያ ዘለና ናይ መኪና። መኪና ዋላ ትኹን ደኣ እምበር ባድ ደብት ወይ ከዓ ሕማቕ ዕዳ ደኣ ይኹን ደኣ ናይ መኪና እምበር፣ ኣትሊስት እታ ገዚእካ መኪና እንድሕር ቢዝነስ ዋይዝ ትጥቀመላ ኮንካ፣ ኢንካምካ ተዕብየሉ እንድሕር ኮንካ፣ እታ ትራክ ድያ ዋላ እታ ኡበር ድያ ሓዳሽ ማኪና ምዃነን ወይ ከዓ ሓዳሽ ትራክ ምዃነን፣ ኣትሊስት ብኡ ብሬክ ኢቨን እንዳገበርና ክንከይድ ንኽእል ኢና። ካልእ እውን እቲ ዲፕሪሼት ናታ ቫልዩ ኦፍ ናይታ ማኪና እውን ኣዘ ቢዝነስ እንድሕር ትሪት ትገብሮ ኮንካ ኣብ ታክሲ እውን ፋይል ክትገብራ ትኽእል ኢኻ። ሶ ቴክኒካሊ እቲ ከፊልካዮ ዘለኻ ገንዘብ ሲ ካብ ታክስኻ ዲዳክት ኣሎ፣ እንዳጎደለ ክኸይድ ይኽእል እዩ። That's a good point። ስለዚ ካልእ ግን መኪና ገዚእካ ንትዛወረላ፣ ንትንቀሳቀሰላ፣ ንስራሕ ብፂሕካ ተምፀላ፣ it's bad debt። ምክንያቱ ናታ ቫልዩ ናይታ መኪና ዲፕሪሼት ዝገብር፣ ንታሕቲ ዝኸይድ። ክረዲት ካርድ ሎን እንተልዩኩም that's bad። ናይ ክረዲት ካርድ እሞ ካብ 21 ክሳብ 29 ኢንተረስት ወይ ከዓ ወለድኻ ትኸፍለሉ። ክረዲት ካርድ ክትጥቀሙ ከለኹም ኣይትጠቀሙ ኣይኮነን ኣሕዋት። ብዝተኻእለ መጠን ቅድሚታ ዲዩ ዴት ዘላ፣ ለሰይ ሎሚ ተጠቂመ ክረዲት ካርድ ንበሎ። ኦኬ፣ ወርሒ 5 ዕለት 3 ኣሎ። ለሰይ 3,000 ተጠቂመ ንበሎ። ፔይመንታ ኣብ 30 መዓልቲ እያ። ደን ቅድሚ ሕዝኒ ቅድሚ 27 መዓልቲ ናይዚ ቅድሚ 3 ሰሙን ዘሎ ኣከባቢ ወርሒ 5 ዕለት 20 ገፀይ ነተን ዝተጠቀምኩለን 3,000 ክኸፍለን ክኽእል ኣለኒ። ቅድሚ እዛ ስቴትመንት ከባቢ ዕለት 27 እንድሕር እታ ስቴትመንት ትወፅእ ኮይና፣ ወርሒ 5 ዕለት 27 ኣከባቢ እንድሕር ትወፅእ ኮይና፣ ፍለጥዎ መዓስ ስቴትመንት ይወፅእ ናይ ክረዲት ካርድኹም ማለት እዩ። ቅድሚኣ ዘላ ክኸፍላ ኣለኒ። ሓደ ቅርሺ ክልተ ቅርሺ ክትገድፍ ትኽእል ኢኻ። ስቴትመንት ፅሒፎም ደብዳቤ ይስደሉልካ፣ እቲ ሓደ ቅርሺ ሽዑ ትኸፍሎ ትኽእል ኢኻ። ዘ ኔክስት ደይ ፀገም ኣይኮነን። ባላንስ ፎርዋርድ ኢልና ንፅውዖ እዚ። ክንኡ ግን እታ ቅድሚ ስቴትመንት ናትካ ደይት ዘላ ዝፅሕፉላ ባዕሎም እቶም ናይ ክሬዲት ካርድኻ ካምፓኒ፣ ቅድሚኣ ዘላ ክልተ መዓልቲ ተን ወሲድካየን ዘለኻ ዕዳ ፔይድ ኦፍ ግበረን። ሓደ ክረዲት ስኮርካ የዕብየልካ። ካልኣይ እቲ ዴብት ኢንካም ሬሾ ዝበሃል ኢን ዲቴይል ንመሃሮ፣ እቶም ተምሃሮና እኳ ይፈልጥዎ እዮም። ንሱ እውን ኣየባላሽወልካን። ካብኡ ዝዓቢ ነገር የለን መስል። ክረዲት ስኮርካ ሃይ ይኸውን፣ ዴብት ኢንካም ሬሾኻ ከዓ እንታይ ይኸውን? ሎወር ይኸውን። ጉድ ፖይንት። ስለዚ ብዝተኻእለ መጠን ናይ ክሬዲት ካርድ ዘለኩም ኣይትጠቀሙ ኣይኮነን፣ ተጠቀሙ። ክትጥቀሙ ከለኹም ግን ኣትሊስት ኣብ ውሽጢ 3 ሰሙን ካብታ ተጠቀምኩላ ፔይድ ኦፍ ክትገብሩ ኣለኩም። ፔይድ ኦፍ ዜሮ ክንገብሮ ዶ? ዋላ ቅርሺ ግደፉ፣ ፀገም ኣይኮነን። ስቴትመንት ቢል ይስደድልኩም። ዘን ሽዑ ክረዲት ስኮርካ ሃይ ክኸውን እዩ። ኣብርሃሎ ወዲ ሓወበይ፣ ክረዲት ስኮርካ ናብ 800 ገጽ ክመጽእ ይኽእል እዩ። እቲ ዴብት ኢንካም ሬሾኻ ከዓ ሎወር ክኸይድ ይኽእል እዩ። ንኻልእ ዕዳ፣ ነቲ ጉድ ዴብት ንብሎ ዕዳ፣ ናብዚ ጽቡቕ ዴብት ዕዳ ሽዑ እንታይ ትገብረካ ኣላ? እታ ክረዲት ስኮር ተዳልወካ ኣላ። ፐርፌክት። ኦራይት። ቴክኒካሊ ካሽ ኣድቫንስ ዝበሃል ኣሎ ኣሕዋት። ሶ ካሽ ኣድቫንስ ለሰይ ኣይ ዶንት ቲንክ ሶ ንሕና ከም ሓበሻ ንጥቀም። ለሰይ ኣብ ስራሕ ትሰርሕ እሞ ኣትሊስት እንድሕር ጸዓዱ እዮም መስሉ ዝጥቀምሉ፣ ካብ ደመወዞም ናብ ደመወዞም እዮም ዝነብሩ። ክገልጻ ስለ ዘለና እታ ካሽ ኣድቫንስ። ሶ ነቶም ማናጀሮም ነቶም ኣስራሕቶም ሲ ኣቐዲሞም ቅድሚ ደመወዞም ካይመፀ፣ ደመወዞም ኔክስት ዊክ ክመፅእ ከንሱስ ካሽ ኣድቫንስ ሎሚ ባሃበኒ ኣክንዲ ደመወዘይ፣ እንደን ሽዑ ደመወዘይ ዝኾነትላ መዓልቲ ትመፅእ ሰሙን ስለ ዝኾነ ሽዑ ኣወራሪድካ ትህበኒ። ሎሚ ግን ልቓሕ ሃበኒ ኣቐዲምካ ብሎ ኣሎ። ባድ። This is bad። ካሽ ኣድቫንስ ከምኡ ኣሎ። እንደገና ካሽ ኣድቫንስ ከድካ ከዓ ዝኾነ ላይክ ኮምፒውተርካ ድዩ ቴሌፎንካ ድዩ ገለገለ ኣትሒዝካ እውን ኣለዋ። ዝህበኻ ደሞዝ። ብሓፂር ሲ ሕጂ ምሃቡኒ ካሽ ደሞዘይ ምስ ተዋሃበስ ክበኩም እዩ ማለት እዩ። እታ ልቃሕ ንሳ bad debt እያ። ትልቃሕ ኢኻ ዘለኻ፣ ሕማቅ debt እያ። ደሞዝካ ከይመፀስ ትልቃሕ። ወል ኢመርጀንሲ ከጋጥም ይኽእል እዩ። ንሕና ንኣብነት ናይ ጥዕና፣ ናይ ስድራ፣ ናይ ቤት ፋሚሊ፣ ናይ ገለ ኩሉ ሻዕ ዝብሎ እዩ ኣሕዋት። ኩልና ብሊብያ ብሰሃራ ብገለ ኢና ሓሊፍና። ከምኡዛት ትጥቀም ትኽእላ፣ ፀገም ኣይኮነን። ክልእ ግን ደሞዘይ ምስ መፀ ክበካ እሞ ሎሚ ሃበኒ ካሽ። No, why not save እንዳገበርካ፣ ኢንቨስት እንዳገበርካ፣ ንዝመፃካ ነገራት ኣቐዲምካ ተይትከላኸሎ ብርሃን ወዲ ሓወቦይ? That's why emergency fund ዘይብልካ። ስለምንታይ? ዋ ንስኻ like payroll to payroll ድኻ ትነብር ዘለኻ? Payroll to payroll ክብል ከሎ 5,000 ኣታዊኻ፣ then 5,000 ወፃኢኻ እንድሕር ኮይኑ ኣሰጓጉማኻ ሕማቕ ኣሎ። ተመለስ፣ ተቐየር፣ ጠጠው በል፣ ሕሰብ፣ ክልተ ነገር ግበር። ወይ ወፃኢታትካ ቀንስ ወይ ኣታዊታትካ ወስኽ። So ትማሊ ቪድዮ ብዛዕባኡ ገሊፅና ኢና። So be careful ማለት እዩ። Yeah, payday, like payday loan ከዓ ንብሎ ንኽእል ኢና። Cash advance, payday loan, it's almost the same, works ማለት እዩ። So እዚኦም እቶም consumer debt፣ እዚኦም እቶም ቀንዲ bad ዕዳ እዮም። እዚኦም ኣብዚኣ ንሪኣ ዘለና ግን good ዕዳ እዮም። Okay, so ናብታ ርእስትና ክንምለስ፣ እታ ቀንዲ ኣብዚኣ ዘላ ኣብ ሞርጌጅ ኢና ተኪርና ክንዛረብ። ገዛ ብዕዳ ምግዛእሲ ሕማቕ ድዩ ፅቡቕ ኢልና ኢና ገሊፅና። ኣብዚ ፅቡቕ እዩ ዝብለና ዘሎ፣ ፋይናንስ good እዩ ዝብለና ዘሎ። ሮበርት ኪዮሳኪ እንታይ እዩ ዝብሎ? Buying a house፣ ንትነብረሉ ገዛ ብሎን ግን liability እዩ ዝብሎ፣ ኣሰት ኣይኮነን እዩ ዝብሎ። That's fine ብፋይናንስ ዋይ፣ ብፋይናንስ ኣገላልፃ it's asset። ሮበርት ኪዮሳኪ wrong እዩ ዘለዎ፣ ግን as asset and liability ክገልፆ ከሎ ግን ክጥቀመሉ ይኽእል እዩ። Yes, true, liability እዩ። In general ግን ገዛ ምግዛእ ኣሰት እዩ። ጥቕሚ ናይ ገዛ ምግዛእ ኣሰት እዩ ዝብል ዘለኹ ክንገልፅ ኢና። ቁፅሪ 1 leverage። ሕዝዋ እዚኣ ቁፅሪ 1 leverage። Leverage ማለት እንታይ እዩ? Let's say ናይ 300,000 ገዛ ክንገዝእ ኢና ሓስብ ኣለና። Down payment maybe 10% የድልየካ። Okay, 30,000 ኣከባቢ የድልየካ ኣሎ ማለት እዩ። እተን 270,000 ሎን ባንክ ይህበካ። ስለዚ leverage ንዓኻስ በዚያን small amount ጌርካ፣ በዚያን ካሽካ small amount ጌርካ፣ so ንስኻስ ነዚ ናይ 300,000 value ገዛ ትውንን ኣለኻ ኣብለካ ኣሎ። ሓደ። Okay, እቲ leverage ኣብ ምንታይ እዩ ዝገልፆ ዘሎ ደስ በለ እንተልኩም፣ እኒ ሕጂ ራእዩ ናብ ካልኩሌሽን ክንኣቱ ኢና። ፅባሕ ንግሆ እዛ ገዚእካያ ዘለኻ ናይ 300,000 ሕዛ እዚኣ በዘን 30,000 ዳውን ፔመንት ጌርካ ገዚእካያ ኣለኻ። ስለዚ ፅባሕ ንግሆ እዛ ገዛ እዚኣ ቫልዩ ናታ ኣፕሪሺየት ክትገብር ኮላ፣ ክትውስኽ ኮላ፣ እዘን ገንዘብካ ጥራይ ኣይኮናን ኣፕሪሺየት ወይ ከዓ ቫልዩ ዝውስኻ። መን ደኣ? ኮላይ እቲ ናቶም ሎን ሂቦምካ ዘለዉ 270 እዩ። ስለዚ እዛ ገዛ ቫልዩኣ ክትውስኽ እንድሕር ኮይና፣ not only ናትካ 30,000 ኣይኮነን፣ እንታይ ደኣ በቱ 300,000 ብምሉእ እያ ናታ ቫልዩ እንዳወሰኸት ትኸይድ ይብለና ኣሎ። Alright, let's back to this thing. Source. Alright. Alright. Stop ክገብራ እየ። ኣብዚኣ ክንገልፃ ኢና ንሳ። House for sale in Denver ክንመፅእ ኢና። ሸር ክገብረኩም እየ again. So let's pick one house. Zillow. Let's pick this 409 9 ገዛ ዝብላ ዘሎ ንክሽየጥ ኣብ ዕዳጋ ኣምፂኦም ኣሎ። እታ ለቨረጅ ኣብዚኣ ገርና ኢና ክንሰምዓ። ሕጂ እዛ ገዛ እዚኣ ሂስትሪ ናታ ክንኣቱ ኢና ኣብ ታሕቲ ኣሕዋት። ሂስትሪ 2020 መዓስ ተሸይጣ? 224። እዚ ሰብ እዚ 2025 ሕጂ ክሸጣ ዝብል ዘሎ ግን ራእዩ 409። Let's go about 10 years. Give me about 10 years. Why it's new? Anyway, yes, fine. Let's pick it. Sold ዝገበረትሉ ኣብዚኣ 2020 ከይድና። Alright, hold on ግበርኒ። So rate of return ክነምፅእ ኢና ኣሕዋት። Alright, እዛ ገዛ እዚኣ ብ200 መዓስ እያ ተሸይጣ? እታ ለቨሬጅ ና ክንገልፃ እዚኣ 224,000 ብ2020 ተሸይጣ። 224 30። Alright, ሕጂ ክሸጥዋ ዝደልዩ ዘለዉ ሕሲሮማ ኣለዉ ዋጋ መስለኒ። ኣብ ዕዳጋ ከባቢ 400 ገለን ኣውፂዋ ነይሩ፣ ግን 409 ይብላ ኣሎ። ንቐፅል 409,000። እዚ 2020 መዓስ ወርሒ ነይሩ? እዚ ማን ዝፈልየልና ድዩ? ይፈልየልና ድዩ? 10/8 ግርም 10/08. Now 2025 as of 04/30 ከዓ ክንደይ appreciate ገይራ? Look this. እዛ ገዛ እዚኣ annually ዓመታዊ 14.12 ተመላሲ ገይራ። ሕጂ እዚኣ ኣብዚኣ ሕዘኒ ኣብርሃ ኣለዎ ድሓው። ብሕጂ ኢንቨስቲንግ ካልኩሌተር ክንከይድና እታ ለቨረጅ ኣብዚኣ ክነምፃ ኢና። Maybe ክገዝኣዋ ከለዉ ንበሎም anytime ሞርጌጅ ካልኩሌተር ክንከይድና ቀዲምና። Okay, sorry. ብፅሞ ሞርጌጅ ካልኩሌተር 224,000 ክገዝኣ ከሎ ዳውን ፔይመንት ወላ 10 ገይሩላ ንበሎ። Anything doesn't matter. So ነየነ ደሊ መስልኩም 22,000 ዳውን ፔይመንት ገይሩ ንበሎ። ተን ገንዘቡ ክገዝኣ ከሎ ሕዚ ንዚኣ ክገዝኣ ከሎ ሰብ እዚ 10% ገይሩ ንበሎ። ቴክኒካሊ 3% ክትገብር ትኽእል ኢኻ። ኮንቬክሽናል ሎን እንድሕር ኮይኑ 3.5 ብ2020 ነዛ 224 ክገዝኣ ከሎ 3.5 እንተሂብና ይውሕዱ 10% ንበሎ። ብ10% ዳውን ፔይመንት ገይሩ about 22,000 ከፊሉ ንበሎ። ክሎዚንግ ኮስት ኩሉ ሙሉ ማለት እዩ። ስለዚ እዚ ናይዚ ሰብ እዚ ገንዘብ ንክገዝኣ ከሎ 2020 22,000 ስለ ዝወድኣሉ እተን 22,000 ኣብኣ እንድሕር ኣትየን 400 ክንደይ ዓመት እያ ከይዳ እታ ገዛ? 5.5 ዓመት። ኦኬ፣ ኢንቨስቲንግ 4.5፣ ይቕረታ፣ ኣርባዕተ ዓቕሊ ግበሩኒ ንእሽተይ ኣይነው ክደናገረኩም ይኽእል እዩ። 4.5 ዓመት ሪተርን ክንደይ ኣገራ ብለና ዘሎ ገንዘቡ ኮፍ ተዝብላ ነይረን 14.12፣ 14.12 ናይቲን ተወሳኺ end of the month. So ገንዘቡ ጥራይ እንተዝኾና ነይረን ክንደይ ምኸሰበ? ሕዝኒ 18,000። እታ ለቨሬጅ ኢና ንገልፅ ዘለና። Let's say 22,000 down payment ነታ ገዛ መግዝኢ ተጠቂሙለን፣ እተን 22,000 ኣቋሪፅዎን ን4 ዓመትን ፈረቓን ከምታ ዝመልስኣ ዘለዋ ይምለስአን። And then እሰን በይነን ተዋፊሮን 18,000 መሃለዎ ገንዘቡ። What about ነቲያ leverage ዝጥቀም ዘሎ ግን በቲ ናቶም ኩሉ ገንዘብ እቲ 224,000 ብምሉእ ይጥቀመሎም ዘሎ 224,000። Actually ክጠቕመና እያ መስለኒ። 224,123,000 ግን ኢና ንጥቀም ዘለና እዩ ዝብለና ዘሎ። ራይዎ 18,000 ደይበዝሕ ዋላስ 181,000 እታ ገዛ ብምግዝኡ ሲ ናቱ ካልእ ኣይደመርናን፣ ኣብታ leverage ጥራሕ ኢና ዘለና፣ ካልእ ክንመፀ ኢና። 181,000 ረኺቡ ሰብ እዚ። Wow, some numbers not happy. Maybe can we say this 4.6? Yeah, something like that. Okay. So 187,000 ሕዘኒ። እዚ ሰብ እዚ እንተዘይገዝኣ ነይሩ ነዛ ገዛ እዚኣ ኣብ 2020 እተን ገንዘብ down payment ዋላ invest ዝገብረን ከምዚኣ return ገይረንኦ ዘለዋ 18,000 ምረኸበ። እዚ ሰብ እዚ ግን ገዚእዋ 2020 I know ኣሎ bill ከፊሉ እንዲ፣ mortgage ከፊሉ እንዲ፣ property tax ከፊሉ እንዲ ክትብሉ ኢኹም። ድሓን ክንመፀ ኢና፣ ፀገም ኣይኮነን። ኣብርሃለ ወዲ ሓወበይ ክንወራርዶ ኢና። ኣብዚኣ ግን እታ leverage እቲ investment ናቱ፣ እቲ appreciate ናቱ፣ እቲ value ናቱ ሲ ኮላይ ናይቲ ባንኪ ገንዘብ እዩ ዘዕብየሉ ናቱ investment እየ ዝብል ዘለኹ። ነቲ ናቱ ገንዘብ ሲ ራይዎ ኮላይ ናቱ ገንዘብ እዩ ዘዕብየሉ። እዚኣ እኮ ክሸጣ እንድሕር ኮይኑ 224,000 ገዚእዋ ኣሎ። ዝጎደሎ 409,000 ይብላ ኣሎ። 185,000 profit ገይሩ ኣሎ። 4 ዓመትን ፈረቓን ወኒንዋ። That is the value. That is appreciation. This is all this good. ሪልና ነምፅእ ዘለና ኣሕዋት፣ ካልእ fake ኣይኮና ነምፅእ ዘለና። ገዛ ይንህለኩም ክሸጣ ዝገዝኡላ ንህለኩም sold ኮይና ኣላ። And price ንክትሸጥ ከዓ ኣብዚ መፅእ ኣሎ። ወረ list ገይርዋ ነበረስ 421፣ 421 ከምኡ እንተተሸጣ ህሉ ምኻ ካልእ ምኾነ ማለት እዩ። ግን ወላ hold እንድሕር ገይርዋ 421 እንተትሸጠሉ ከዓ 21 እንተኮይና ከዓ look this ኣሕዋት 1484 ተመላሱ። Then 1484 ምኾነ እዚ። Yeah, his money is almost 200K ማለት እዩ። So ገዛ ምግዛእ እታ leverage ሕዝዋ፣ እቲ ኩሉ amount loan ዕድኡ በሉ down payment በሉ ክዓቢ ኩሉ ብሓንሳብ እዩ ዝዓቢ appreciate ዝገብር። እታ leverage ንሳ እያ። ሰብ እዚ ገዛ ምግዝኡ ጥራሕ ከባቢ 200,000 ረኺቡ። ገዛ እንተዘይገዝእ ነይሩ ግን ተን ገንዘቡ ን down payment ሽዕ ተጠቀመለን ከባቢ 18,000 ጥራሕ እየን ክዓብያ፣ ከባቢ 20,000። ዋል እሞ mortgage ንኸፍል ዘሎ ደስ በለ ክትብለን ትኽእላ። ዋ ኣብርሃ ኣሎ ወዲ ሓወበይ mortgage ይኸፍል ኣሎ ምሽ? ወ ተኻሪዩ እውን rent እውን ክኸፍል እዩ፣ property tax ይኸፍል ኣሎ ክትብለን ትኽእላ። Yes፣ ንስኻ ካልእ ክንመፆ ኢና። ኣብርሃ ኣሎ ወዲ ሓወበይ ሕዘኒ። Alright. I hope that leverage ሒዝኩማ ክትኮኑ ደስ ይብለኒ። Okay, make sure. So, you got that. Leverage ተረዲኣኩም እያ? ሓሊፍና ያላ። Leverage ማለት alright፣ ሓደ ዝገዛእካዮ ግደብ ፅቡቅ ዕዳ ዝኾነ ትዕድኦም ናይ ባንክ ዝሃቡኻ plus ናትካ down payment ዝገበርካዮ ኩሉ እቲ value እቲ appreciate ክውስኽ ከሎ፣ value እንዳወሰኸ ክውስኽ ከሎ ንላዕሊ። That's why ነዚ ሰብ እዚ እታ ከባቢ 220,000 4,000 ዝገዝኣ ሕጂ 409 ክሸጣ ኣብ ዕዳጋ ኣውርድዋ ዘሎ ከባቢ 185,000 profit ረኺቡላ ዘሎ። እዚ loan ናቶም ካይተረፈ appreciate ስለ ዝገበረ እዩ፣ value ናቶም ስለ ዝወሰኸ እዩ። ኣርባዕተ ነጥቢ። ካልእ ካልኣይ ነጥቢ ገዛ ምግዛእ ጠቕሙ። ካልኣይ ነጥቢ bad good, sorry, good debt ምግዛእ ወይ ከዓ ገዛ ምግዛእ እዩ ዘሎ። So ነቲ liquidate ፕሪቨንት ይገብረልካ እዩ። ንምንታይ ኢና ዘላ? ንስኻ ነዛ ናይ 224,000 ገዛሲ ከባቢ ዳውን ፔይመንት 10% ጥራሕ ኢና ጌርና። 10% ኮንቬክሽናል ፕላስ ኢንክሉድ ኤቭሪቲንግ ኢና ወሲድና ዘለና ኣሕዋት። ላይክ 22,400 ጥራይ ተጠቂሙ። ሶ ቴክኒካሊ ጉድ ደብት ምውሳድ ወይ ከዓ ገዛ ምግዛእ ብዕዳ ጌርካ ዋላ እንተሃለወካ 250,000 ካሽ እንተሃለወካ፣ ሶ እዚ ዕዳ እዚ ከፊትልካ ዘሎ ሲ ናትካ ዘለካ ካሽ ኣይተጠቐምካን። ኩሉ ካሽካ ከይተጠቀምካ ጥራይ እታ 10% ድያ 5%፣ 3% ተጠቂምካ ነታ ገዛ ምግዛእ ዕድል ይኸፍተልካ ኣሎ ይብለካ ኣሎ። ስለዚ እቲ ካልእ ዝተረፈ ገንዘብካ፣ ለሴ ካሽ ተሊካ 250፣ ኣብ ካልእ ወፍሪ ኢንቨስትመንት ክትገብሮ ትኽእል ኢኻ። ኣብ ካልእ ኢመርጀንሲ፣ ንኢመርጀንሲ ነገር ክጠቕመካ ይኽእል እዩ። ካልእ ዘይተጸበኻዮ ወጻኢታት ክጠቕመካ ይኽእል እዩ። ስለዚ ሆልድ ኣይገብረካን። ኣነ ግን 250,000 ካሽ እንተ ነይረና ንዝኣከብኩዎን 10 ዓመት ሰሪሐ ነታ ገዛ ብምሉአን እንድሕር ከይደ ከፊለየን ዕዳ የብለይን። ኦፍ ኮርስ ኣነ ድሕርኡ ግን ዋል ኦፖርቹኒቲ ዕድል ዝበሃል የብለይን፣ ወይ ናይ ወፍሪ ዕድል የብለይን፣ ወይ ኢመርጀንሲ ዘጋጢሙኒ ዕድል የብለይን፣ ወይ ዘይተጸበኽዎ ወጻኢታት ተመጺኒ እውን ዕድል የብለይን። ሶ እዚ ሊኩዊዲቲ ዝኾነ ብጣዕሚ ፕሮቴክት ዝገብረልካ እዩ ንዓኻ። ነቲ ናትካ ሊኩዊዲቲ፣ ነቲ ናትካ ሊኩዊዲቲ ማለት ዘለካ ጥረ ገንዘብ፣ እዚ ኢና እቲ ዘለካ ገንዘብካ ጥረ ገንዘብ ሲ ንዑ ፕሮቴክት ይገብረልካ ኣሎ ሎን ይብለካ ኣሎ፣ ይከላኸለልካ እዩ ዘሎ። ሶ ካሽ ኣብ ገዛኻ ንክተርፍ ኣብ ባንክኻ ንክህሉ ይገብር ኣሎ ባንኪ ወይ ከዓ ደብት ወይ ከዓ ዕዳ ናይ ገዛ። ኦ ኖ፣ 200,000 ኣለኒ። ኦራይት፣ ወይ ከዓ 250፣ let's say 250,000 ኣለኒ፣ ገዛ ክገዛ እየ። ኦ ኣብኣ ከለኹ ንገዛ ይከእትወኒ። Man, what do you talk? Maybe yes, ፋይናንሻል ዘይተምሃርካ ክትከውን ትኽእል ኢኻ፣ ብዛዕባ ፋይናንስ ኣፍልጦ ዘይብልካ ክትከውን ትኽእል ኢኻ። ዕዳ እውን ጠቕላላ ከምዚ እንታይ እዩ ዝበሃል፣ ንገሊእና ዕዳ ከምዚ ኣዝዩ እንድዩ ዘስከርክረካ፣ ከምኡ ጌርካ ይወሰድ። ኖ፣ ቴክኒካሊ እንታይ ዓይነት ዕዳ ከም ትወስድ ጥራይ ፍለጥ እምበር be careful። ነቲ ማነጅ ኣገባብርኡ እንደገና ከዓ ኣከፋፍልኡ። ስርሕ ድኻ? ኦል ኣነ ዕድመይ እንዳ ኣረገ ኣሪገ እየ። ኦረዲ ጥሮታ ወፅየ፣ ጥዕና የብለይን። ሕጂ ኣነ ሰሪሐ ነዚ ዘሎ ዕዳ ወይ ከዓ ደብት ክኸፍሎ ኣይክእልን እየ። እዚ ካልእ ኣርእስቲ። ከምኡ ክትከውን ትኽእል ኢኻ። እዚ ቴክኒካሊ ካልእ ነጥቢ እዩ። ስኻ እንድሕር ጥዕና ዘይብሎ ኮይኑ፣ ኦፍ ኮርስ ናይ ኣምላኽ እዩ። ዕድመ ኸውን ወዲ 65 ካልእ ካልእ እንድሕር ኮንካ፣ ያ ዘለካ ካሽ ነታ ገዛኻ ገዚእካ ኮፍ ተብላ። ከምዛ ናይ ዓድና ገዛ ማለት እዩ። ስለዚ ካልእ ግን እዚ ኦፖርቹኒቲ፣ እዚ ዕድል እዚ ከፊትልካ ዘሎ ገንዘብካ ክንዲ ዝሃለወካ ይሃሉ ጥረ ገንዘብካ፣ ባንክ ግን ክሳብ ክንዲ ዝኽቡኻ እዮም። So use the down payment. So እቲ ናትካ ሊኩዊዲቲ ፕሮቴክት ይገብረልካ ኣሎ። ሕዝዋ እታ ቃል ሊኩዊዲቲ ፕሮቴክት ከዓ ንምንታይ መሲልኩም? ነቲ ዘለካ ጥረ ገንዘብ ንዕኡ ይከላኸለሉ ኣሎ። እቲ ካሽካ ንሱ in case of ኣብ ናትካ ፋንድ ኣብ ባንክኻ ይተርፍ ኣሎ። ምናልባት ካልእ ዕድል ኢንቨስትመንት ክመፅእ ይኽእል እዩ፣ ካልእ ኢመርጀንሲ ክኸውን ይኽእል እዩ፣ ካልእ ከዓ ዘይሓሰብካዮ ወፃኢታት ከዓ። ነታ ገዛ እንድሕር ገዚእካዮ፣ ገዛ እንድሕር ፂኻዮ እሞ ደስ በለ ገዛ እኮ ገዚእናዮ ካሽና ክነውፅኦ ንኽእል። ኦፍ ኮርስ ክነውፅኦ ንኽእል ኢና። ሓበሻ ኤዱኬሽን ክንምህረኩም ንኽእል ኢና። There is HELOC, cash out or line of credit. Of course you can do that, but ፕሮሰስ ኣለዎ ነው። ኦራይት፣ ናምበር 3፣ ቁፅሪ 3፣ ገዛ ብምግዛእካ ፖተንሻሊ ናይ ታክሲ ኣድቫንቴጅ ኣለካ። Speaking about USA ዛረብ ዘለኹ፣ I know ካናዳ እውን the same process ኣለዎም። ክልተ ነገር ጥቀምኻ። እቲ ዝኸፈልካዮ ንገዛ as mortgage interest ነቲ ወለድ ዝኸፈልካዮ፣ let's say ናይ ዓመት ወለድካ ንበሎ፣ ንሓንቲ ገዛ ክነምፅእ ኢና ካልኩሌሽን፣ ሞርጌጅ ካልኩሌተር። Let's say እዛ ገዛ እዚኣ ንህለኩም 5%፣ ፕሮፐርቲ ታክሳ ክንደይ እያ? Let's go, let's go, let's go. Where you go? 408 ገዛ ኢና ሕጂ። 409። Down payment 10፣ 30 ዓመት። And then where is the house at? What is the property tax on that house? Yeah, 1387። 1387። And then insurance maybe 1500, 10% ስለ ዝኾነ it's not HOA, maybe PMI ገለ መለ ክህልወካ ክእል እዩ። About 30 ቅርሺ። PMI ዘይክህልወካ ክእል፣ yeah, about 39። Like, let's do what I pay. ኣነ ዝኸፍሎ ብ12፣ ዋላ 100 ቅርሺ፣ 100 ቅርሺ ክንገብራ ኢና ድሓን። 1200 ክንገብራ ኢና። Okay, so PMI mortgage, private mortgage insurance ማለት እዩ። Just 100 ቅርሺ ትኸፍሎ፣ ምክንያቱ 20% down payment ስለ ዝገበርካ። So let's calculate this. All right, then ኣብ ቀዳማይ ዓመት interest ክንደይ ትኸፍል ኣለኻ? ሕዘለይ የብርሃለ ወዲ ሓወቦይ። 18,282። ሕዛ እዛ ነጥቢ እዚኣ፣ ነዚኣ ኢና ክንመፅእ። እቲ ወለድ ዝኸፈልካዮ ኣብታ year one 18,182 እንድያ ገለመለ። እዚ ሓደ ኣለካ። And then, like, mortgage interest ኢልና deduct ኢና ክንገብሮ። Overall tax liability ናይ your ክቕንሰልካ ይደሓን። Property tax ከዓ ክንደይ ከፊሉ? ናይ property tax ከዓ yeah, 1387። 1387። እዚ ሰብ እዚ ገዛ ብምግዝኡ እዚአን ክልቲአን ተደሚረን ካብቲ ናቱ tax deduct ክገብራ ክእለን። እዚ ክብል ከለኹ ግን itemized deduct ዝገብር እንድሕር ኮይኑ ጥራሕ እዩ። ነቲ calculation ንክጥዕመልና, let's say this ተደማሚሩ ንበሎ፣ almost 22,000 ኮይኑ ንበሎ። Alright, so 22,000 ይኸውን። ሓደ ሰብ income ኡ single ንበሎ፣ income ኡ ከባቢ 80,000 ንበሎ፣ ነዛ ገዛ ገዚኣ ገዚእዋ። Then standard deduction ኣሕዋት፣ standard deduction as of 2024 as a single ኮንካ 14,600። ን maths ንክጥዕመለ እየ ዛረብ ዘለኹ። እዚ ሰብ እዚ single እዩ። ስለዚ 14,600 standard deduction ኣለዎ። እዚ standard deduction፣ እዚ ከዓ itemized deduction ማለት እዩ። ኣየናይ ይመርፅ ሰብ እዚ? ገዛ ስለ ዝገዝአ ካብዘን 80,000 ኣየናይ ክመርፅ ይኽእል? እቲ ዝበዝሐ እዩ ዝመርፅ። So itemized እንድሕር ኣጉዲልዎ፣ 22,000 እንተጉዲሉ ካብዚ ዶ፣ yeah፣ ናብ 58,000 መፂ ኣሎ። እዚ 58,000 ኣታዊ ነዚ እዩ taxable liability ዝገብሮ። Tax ነዚ እዩ ክኸፍለሉ ዝጅምር። ስለምንታይ standard ዘይወስድ? Well, standard እንድሕር ወሲዱ እውን 80,000፣ ለምሸንጃ 80,000 ዝጎደሎ 14,600 እንተጉዲልካዮ ናብዚ ሰብ እዚ almost ሱሳን ገለን ሽሕ ክህልዎ እዩ፣ ከባቢ 66,000 let's ንበሎ። 58 taxable ዝሕሸካ ዋላ 66,000 taxable ኢኻ ትብለን ዘለኻ? No, እቲ ዝወሓደ ባ taxable ክኸውን ኣለዎ፣ ምክንያቱ low tax ክትከፍል። Alright, then single እዩ። Tax bracket እንከይድና 2024 ኣብዚኣ ይኸፍል። ሕዚ መረቡ single እዩ። ነተን ቀዳሞት ካብተን 58 እተን 11,925 ቅርሺ 10% ክኽፍለለኒ፣ then 12% ኣብዚኣ ክውድእ እዩ ሰብዚ። ንሰርሓ ኢና እዚኣ ኣሕዋት፣ ኣብዚ ክንሰርሓ ኢና። ፅንሕኒ። ኣብዚኣ እቶም 58,000 ሓምፂኡ ኣሎ፣ ኣብቲ ሓንቲ ከዓ 66,000 ሓምፂኡ ኣሎ። So 11,925 time 10% ኣለና። ድሕሪኡ ከዓ then up to 48 ክሳብ up to 48,475 ከዓ times 12 and then the rest is times 22. Alright, ከምፃልኩም እየ ምክንያቱ ክትርድዋ ስለ ዘለኩም። So ካብተን 58,000 ተን 11,925 10% ይኸፍለለን። Let's multiply that. 11,925 times 10%. No, 11,925 times 10%. ኣብዚኣ ጥራሕ 1,192 ክኸፍል እዩ። ናይዚኣ እውን እተን ቀዳሞት ንሰን እየን ዝኸዳ። ናይተን 11,925 ዝረብሖ 10% ከዓ ከምኣ ከዓ 1,192 ክኸውፅእ እዩ። ድሕሪኡ ካብ 58,000 ዝጎደሎ እታ 11,925 ነጉድል። 58,000 ዝጎደሎ 11,925፣ ከባቢ 46,075 ክተርፎ እዩ። ነዚኣ ከዓ 12% እዩ ክኸፍለላ፣ times 12% divided 100። So ነዚኣ ከዓ 5,529 ይኸፍል ኣሎ። ሰብዚ ታክሱ በዚኣ እንድሕር ኮይነን ክንደይ ይኸፍል ኣሎ? Plus 1,192። እዚ ተደመሮ እዚ ታክሲ ዝኸፍሎ 6,721 በዚኣ እንድሕር ኮይኑ። በዚኣ እንተኸይዱ ኸ ከምኡ ዝበልና እዚኣ ከዓ ካብ 66,000 ዝጎደሎ 11,925 ነጉድል ክንደይ ክመፅእ እዩ? 66,00 11,925። 54,075 መፂ ኣሎ። So ናይቲ 48 ካብዚ ራእዩ 48 ን48,400 ክንደይና? Let me make sure that 475። Yes. 48,475 ዝረብሖ 12%፣ 48,475 ዝረብሖ 12%። Alright, 5,817 ይኸፍል ኣሎ። Look this. ሽዑ ክንደይ እያ ተሪፋ ነይራ? 54,075 ራዮ። 54,075 ዝጎደሎ 48,475። ገና 5,600 ዘይከፈለለን ታክስ ኣለዎ። ነዚአን ከዓ 22% ክኸፍለለን እዩ። Times 22% divided 100. Holy shit. ናይዚአን 1,232 ይኸፍል ኣሎ። So ደምሩለይ። እዚኣ ተደመሮ እዚኣ ተደመሮ እዚኣ፣ then plus 1192 plus 5817. Do you know how much he's paying, this guy? 8241 average እየ ዝኸይድ ዘሎ። So technically 2,000 ዶላር ኣብ ባንክ ሴቭ ገይሩ ነዛ ገዛ ምግዝኡ። ኣብ ናይ ታክሲ ጥራሕ ይዛረብ ዘለኹ። Oh yeah, ኣሎ ካልእ ክድመር ይሕዋት፣ ካልእ ብዙሕ ነገር ክድምር ትኽእል ኢኻ። Just rough እየ ዝህበኩም ዘለኹ። So potentially tax benefit እውን ኣለካ እየ ዝገልፅ ዘለኹ። ንስኻ ንጋቨርንመንት 6,700 ክትከፍል ሕሸካ ዋላ 8,200? I know you're gonna pay more, less, right? That's how it is. Tax advantage ሕጂ በይኑ ክላስ ናይ ባዕሉ ሒዙ ዝኸይድ። Alright፣ ካልእ ጥቕሚ ገዛ ምዕዳግ። እታ ምግዛእ ሲ ናይ ቆላ ኣይኮነትን ይመስለኒ። ምዕዳግ፣ ብዙሓት ኮመንት ክትገብረኹም ግጅባ። ምዕዳግ you can build credit ናትካ ቢልድ ይገብረልካ። Yes, so ክረዲትካ ቢልድ ይኸውን እዩ። ክረዲትካ ከምኡ ዝበልና 740 ፕላስ እንድሕር ኮይኑ you have the best credit። ነቲ ዝመፅእ ዝኾነ ሎን ድዩ ካልእ ካልእ ድዩ ሽግር የብልካን፣ ተመራፂ ኢኻ ትኸውን። ገዛ እንደለካ፣ ገዛ እንተሊካ ኣብቲ ናይ ክረዲት ማነጅ ምግባርካ ነቲ ፔይመንት ብዘይ ሌት ዕብየት ተርኢ፣ ፅቡቅ ነገር እዩ። ካልእ ዝተፈላለየ ኣካውንት እውን ማነጅ ትገብር ከም ዘለካ ዕብየት ተርኢ። So ነቲ ክረዲት ስኮርካ ብጣዕሚ ኢምፕሩቭ ይገብሮ። ንምንታይ እዚ? ንፊቸር ባሮው ንክትገብር ኦፖርቹኒቲ፣ ዝኾነ ካልእ ገዛ ዳኻ ክትገዝእ፣ ቢዝነስ ዳኻ ክትገብር፣ ክሬዲት ካርድ ዳኻ ኣፕላይ ክትገብር፣ ሂላክ ዳኻ ክተውፅእ፣ ንስኻ ገዛኻ ገዚእካ ብስነ ስርዓት ፔይመንትኻ ሌት ካይኮንካ እንድሕር ብስነ ስርዓት እንዳኸፈልካ ትኸይድ፣ oh yeah, this guy ናይ ገዛ ሎኑ ፅቡቅ ክኸፍል ኣሎ፣ ናይ መኪና ሎኑ ፅቡቅ ክኸፍል ኣሎ፣ ናይ ትምህርቲ ሎኑ ፅቡቅ ክኸፍል ኣሎ። መጀመርያ ማነጅ ይገብሮ ኣሎ፣ ነዚ ኩሉ ፔይመንት ማነጅ ገይርዎ ከይድ ኣሎ። Good። እንደገና number of account ምህላው እውን ሓደ ካብቲ ክረዲት ስኮር ሪኳየርመንት ክሳብ ዝኾነ ፅቡቅ ኣካየዳ ይኸይድ እዩ ኢልካ ነዚ ሰብ እዚ A ትህቦ ማለት እዩ። Let me see if I have that, Samson. ኣብርሃለ ወዲ ሓወበይ። Let me show you that. Okay, for example, ናተይ as of now ክረዲተይ 807 ኣሎ። ሚክስ ናተይ A፣ ኤጅ A፣ ዩዝ ኣጠቃቅማ A፣ ፔይመንት A፣ ሪሰንት B+. I know I opened an account recently. I know what happened. ናይ ሓበሻ ኤዱኬሽን ክረዲት ካርድ ኣፕላይ ገይረ ለንቀነ ስለ ዘምፀፒ። ሕጂ እቲ ኩሉ ሚክስ እዚ ብምሉእ ብጣዕሚ ፅቡቅ ለውጢ የርእየልካ ማለት እዩ። I got 807. By the way, 839 ነይሩ ብቐዳሚ። Okay, right. Let's go. Number 4. Okay. Number 4 ከዓ ኢንፍሌሽን ሄጅ ከዓ ይበሃል። እዚ ኢንፍሌሽን ሄጅ ማለት ከዓ ኣሕዋት እንታይ እዩ? ንስኻ እቲ ትኸፍሎ ሞርጌጅካ፣ USA ኢና ንጥቀም ሞስትሊ፣ ካናዳ ተርም ኣለኩም፣ ካልእ ካልእ ከዓ እንታይ ኣለዎም I don't know። ፊክስድ ሞርጌጅ እንድሕር ኮይኑ፣ ሞርጌጅካ ፊክስድ እንድሕር ኮይኑ፣ ከምታ ገዛ ንገዛእ ዘለና ወረዘስ let's say 5% ናይዚኣ ምስ 5% እያ። ፔይመንት ናይ ሰብ እዚ ፈትዩ ፀሊኡ ንኩሉ ሻዕ 1,976 ዘየቋርፃ እየን። ኣየነት እየን? ኣብ ፕሮፐርቲ ታክስን ኢንሹራንስን PMI ን ምልውዋጥ ክፍጠር ይኽእል እዩ። እዚአን ግን ኢንተረስት ን ፕሪንሲፓል ግን always ዘለዋ እየን። እንታይ ደኣ እንዳተቀያየራ ግን ሽፍት ክገብራ እየን። እታ ፕሪንሲፓል ምሻላ ሕጂ ሎወር፣ እታ ኢንተረስት ሃየር ምሻላ። Within 10 years እንድሕር ኬድና ኣሕዋት ረኣይዋ፣ እንዳተቀየረ እቲ ኢንተረስት እንዳጎደለ እቲ ፕሪንሲፓል ሓፍ እንዳኸደ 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 ማኔጅ እንዳገበሮ ይመፅእ ኣሎ፣ ይለዋወጥ። እዚአን ግን ኣየቋርፃን እየን። ስለዚ ኢንፍሌሽን ገዛ ምግዛእ እውን ኢንፍሌሽን ሄጅ፣ ካብ ኢንፍሌሽን ይከላኸለልካ እዩ ማለት። እዚኣ ክገልፃ ፒሮ ገይረ። ናይዛ ገዛ ፔይመንት 1,936 ቅርሺ እያ። ኣይትቕንስ ኣይትውስኽ፣ ንኩሉ ሻዕ ን30 ዓመት እያ። ማለት 5% ስለ ዘላ እያ። እዚኣ ክትቅንስ ትኽእል እንታይ እያ? ወይ ከዓ እዚኣ ክትውስኽ ትኽእል እዚኣ ኢንተረስት ምስ ተቐየረት እያ። ኢንተረስት ክንቅይራ ዶ? Yes, of course. Lower interest ተረኺብካ almost ናብ 4 ገፁ ናብ 3, you can refinance that, then you can lower the payment. ክንዮ ግን ካብዚኣ ንላዕሊ ሃየር ክትገብራ ሪፋይናንስ ክትገብር የብልካ። ሎወር ንክትገብራ ከማን ማትስ ኣሎ ናይ ሎወር። በይኑ ቪድዮ ሒዘ ክመፅእ ኣለኒ እምበር ማትስ ኣሎ። እቲ ትኸፍሎ ነቲ ክሎዚንግ ኮስት ኣነን ክንደይ ኢኻ ኸ ሰይፍ ክትገብር፣ ክንደይ ዓመት ኢኸ ተሪፍካ ዘሎ፣ ኩሉ ሻዕ ማትስ ላይክ ኣሕዋት ፋይናንስ ምድማር ምጉዳል ኣይጋድዱ። ላይክ ሰርሖ እኳ እየ ከም ምስራሕ ከይሰራሕኮ ውዒለ ይፈልጥኒ ቪድዮ ግን we have to do that. So at least ኣብ ግዜ ኮቪድ ንሕና ሕጂ ኣነ I have like 1.6% ገዛ ኣለኒ፣ like 3% ኣለኒ። So it's way low. ኣብርሃ ኣለዎ ወዲ ሓወቦይ። 1.6 በልኮ 2.6 ንኣብነት ራእይዋ። 2.6 እንተትኸውን ነራ ኢንተረስት ናይዛ ገዛ እዚኣ፣ እዛ ፔመንት ካ 1900 ዘላ ራእይዋ ኣሕዋት፣ 1473። What? Holy shit, yes. እዚ ክንሪኦ ንኽእል ዶ? Not 2.6 but 3% ክንሪኦ ንኽእል ኢና። Jerome Powell is about to shift. Okay, so ኩሉ ሻዕ ቪድዮ ነዊሕ ክኸውን እዩ። ኩሉ ሻዕ ዝብለኩም ኣሕዋት ቪድዮ ናተይ ነዊሕ እዩ። ቀስ ኢልኩም ብስነ ስርዓት ኮፍ ኢልኩም ቡንኩም እንዳሰተኹም ኢኹም ክሰምዕዎ ደስ ይብለኒ። Thank you. So inflation ናቱ ፕሮቴክት ዝገብሮ ዘሎ የስ ኣይቅየርን እዩ ፔመንትካ as long as fixed rate እንድሕር ጌርካ። ቫሪያብል ሬት እንድሕር ኮይኑ ግን ክቀያየር ይኽእል እዩ። So look at this. ኢንፍሌሽንን ሳላሪ ደሞዝካ ናትካን ኢንፍሌሽንን ማዕረ ይከይድን እዩ። ኦኬ፣ ንኣብነት ሳላሪ ኣባ 5000 እንድሕር ትኽፈል ኣሊኻ ኣነ ኣቨሬጅ ኣባ 4% ይርሊ ዝዓቢ። ኢንፍሌሽን ግን ኦልሞስት 9% ይኸውን ግሮው እንዳገበረ መፅዩ። ስለዚ እዚ ሞርጌጅካ እንድሕር ሴት ኮይኑ ሓንሳብ ኢዳ ባዘር ኣይገብረካን እዩ ንዓኻ at all. $800 ዝኸፍለሉ ሞርጌጅ ነይሩ ናተይ። ድሕሪኡ እየ ካሽ ኣውት ገይረ ናብ ካልእ ቀይረ እየ እምበር ካሽ ኣውት ገይረ ድሕሪ እሽ ናብ ሽሕን ገለን ኣምፅዮ $800። ሕጂ $800 ሲ believe me or not ኡበር ኣልዒልካ ኣብ ቀዳምን ሰንበትን ክሰርሓ ትኽእል ገንዘብ እያ። Simple. Look this. ገንዘብካ እንዳዓበየ 4% on average እንዳዓበረ ክኸይድ እዩ። ናትካ ፔመንትካ ግን ኣይዓብን እዩ፣ ኣብኡ እዩ ስታክ ኮይኑ። እንታይ እንታይ ክልወጥ እዩ? ግን ኢንሹራንስካን ፕሮፐርቲ ታክስካን የስ ውሕድ ኣማውንት እዩ ንሱ ፀገም ኣይኮነን። The most ግን interest and principal ግን ሴት ኮይኑ እዩ። According USA ይዛረብ ዘለኹ ኣሕዋት። Thanks to Obama, I think so. ቡሽ እዩ ቀሪቡ፣ ኦባማ ከዓ ናብ 30 years rate ገይሩልና ማለት እዩ። ራዮ ሳላሪኻ ደሞዝካ እንዳወሰኸ ባ 4% እንዳኸደ ኣብ ዓመት እንድሕር ይኸይድ ኣልዩ፣ ደሞዝካ ገንዘብካ ኣታዊኻ እንዳዓበየ እዩ ዝዓቢ ዘሎ። ትኸፍሎ ግን ኣይቅየርን እዩ፣ ኣብኡ እዩ ዘሎ። ትኸፍሎ ዘለኻ ግን ኣይልወጥን እዩ፣ ኣብኡ ኣሎ። That is inflation hedge. ንኢንፍሌሽን ኮንትሮል ገይሩ ሒዝልካ ኣሎ ይብለካ ኣሎ። ረንት ኸ? ረንት ተኾን ነርካ ኸ? Let's say ሕሰቦ። ረንት ከዓ ምዛ ኣብዚኣ ዘላ ሃይ እንዳኾነት ኢንፍሌሽን ዝኸይድ። ሕጂ ትካረዮ ዘለኻ እንድሕር ንኣብነት 2000 ትካረ ኣለኻ፣ ተልምዳ ድሕሪ 5 ዓመት ብውሕድ ናብ 2800 ክትመፅእ እያ ተኸራይሳ። $800 ወሲካ ኣለኻ። Not lying, it's history. ከምኡ ስላብ ዝኾነ እታ ሞርጌጅካ ኸ? No, not going anywhere. ኣብርሃ ኣሎ ወዲ ሓወቦይ። So stop. ግዜኻ ብላሽ ኣይተጥፋእዮ። If you can manage ነዚ ሞርጌጅካ ክትከፍል ብስነ ስርዓት ትኽእል እንድሕር ኮንካ፣ ደሓን ስራሕ እንተሊካ፣ ፅቡቅ ክሬዲት ስኮር እንተሊካ፣ እዚ ኩሉ ክትዕርዮ ትኽእል ኢኻ right away። ወላ ሕማቕ ስራሕ እንተሊካ ክልተ ሰለስተ ስራሕ ዝተወሰነ ሰሪሕካ ሲ ፔፐርካ ኣዕሪ። ክሬዲት ስኮርካ ሕማቕ እንተልዩ 3 months, 4 months ኣዕሪ። Welcome to ሓበሻ ኤዱኬሽን። ኦልሬዲ መዝገባና ወዲእና ኢና። ክላስ ዳ የብልናን ሕጂ እምበር ትማሊ ጀሚሮም እዮም ሓደሽቲ ክላስና። ትማሊ ኢንትሮዳክሽን ሂብና እዮም ምሳና እዮም ንዓመት ሙሉእ። So buying ገዛ is opportunity ኢና ንብል ዘለና። Alright, real estate appreciation ኣለዎ። Yes, ገሊፅና ኢና ኣብታ ቀዳመይቲ ምስታ leverage ዘምፃና ኢና። እታ ናይ 224 ተገዘአት ገዛ 409,000 ትሽየጥ ምህላዋ፣ ነዛ ገዛ እዚኣ ከባቢ 185 ይኸውን appreciate ገይራ። Nothing እንዳነበርካ ኣብኡ mortgage ጋ እንዳኸፈልካ። Alright, number six እንታይ ክትጥቀም ትኽእል? ጥቕሚ collateral ኣሕዋት፣ collateral for other investing opportunity። Collateral ትሕጃ፣ ንገዛኻ ኣትሒዝካሲ ጠቕሚ ትረክብ። One, cash out ክትገብር ትኽእል ኢኻ። Two, HELOC ከተውፅእ ትኽእል ኢኻ። Cash out ማለት ክብል ከለኹ, like, let me correct myself. Cash out ክብል ከለኹ cash refinance, like, cash refinance ማለት እዩ፣ ጥረ ገንዘብ። HELOC as a line of credit. እዛ ገዛ እዚኣ 224 ገዚእዋ፣ 409 ኣላ value ንበላ። Refinance እንተገይሩ ሕጂ ነቲ cash ንኸውፅኦ ከባቢ 200,000 ዘሎ ገንዘቡ ንበሎ፣ ነዚ ከውፅኦ እቲ interest high ስለ ዘሎ cash refinance out not now ተመራፂ ይኮነን፣ ምክንያቱ high interest እዩ ዘሎ። What he can do ግን HELOC ክጥቀም ይኽእል እዩ as a line of credit። ኣብ USA ዘለኹም HELOC ኩም ብ30 ደቂቕ 40 ደቂቕ ክትድዋ ትኽእሉ። እንታይ ማለት HELOC? ነዛ ናይ 224 ዝገዝኣ ሕጂ እንድሕር ኣብ value of ናይቲ ከም ናይ 421,000 እንተላ ኮይና፣ okay፣ ክንደይ loan ኣለዎ ሰብ እዚ? Let's say 5 ዓመት ስለ ዝገበረ ንበሎ፣ ድሓን 200,000 ኣለዎ loan ተሪፍዎ ኣሎ ዘይተኸፍለ ንበሎ፣ እቲ 24 ከፊልዎ ንበሎ። Then ካብዚ 421 ዝጎደሎ 200,000፣ sake of maths 221 equity ኣለዎ ማለት እዩ። Equity ናይዚ equity ይፈላለዮም። ገሊኦም 9% ክቡኻ ይኽእሉ እዮም as HELOC፣ ገሊኦም 85% ክቡኻ ይኽእሉ እዮም፣ ገሊኦም 80% ክቡኻ ይኽእሉ እዮም። So technically እንድሕር 90% ሂቦም ኻ ነዚ 21 times 90, I gotta do my side calculation, almost 198,000 ይኸውን as HELOC, as a line of credit ገይሮም የዳልውልካ። Interest high እዩ ወይ variable ክትወስድ ኢኻ። ኣያ 198 ተጠቂምካ ንስኻ ንደስ ዝበለካ ክትጥቀመሉ ትኽእል ኢኻ። You can buy another property. You can invest in stock. Not personal advice ኣሕዋት፣ not personal advice ሕዝኒ፣ ምክንያቱ you gonna pay this anything. You can buy a business, you can buy a liquor store, you can buy a gas station. Interest ክትከፍለሉ ኢኻ። Then loan ናይታ ገዛኻ እንታይ ኮይና ኣላ? ሽዑ መሊስካ ኣለኻ ናብ ከባቢ ኣርባዕተ ኣክንዲ ትሸጣሲ እቲ ገንዘብ ኣውፂኻ ኣለኻ፣ ካሸጥካ ትውንና ኣለኻ። Then you can buy a business, you can do whatever ደስ ዝበለካ ክትገብር ትኽእል። ግን payment ካ high ክኸውን ኣሎ፣ high ክኸውን፣ ፅቡቅ credit score ክህልወካ ኣሎ፣ income ካ steady ክኸውን ኣሎ፣ line up ክኸውን ኣሎ። So collateral ኣብርሃ ኣሎ ወዲ ሓወቦይ። Welcome to ሓበሻ ኤዱኬሽን ኣሕዋት። ክትመሃሩ ብዛዕባ እዚ in detail እንድሕር ደልዩ፣ yeah ብደቂቕ መዝገባ ይብልናን ሕጂ ወዲእናና። So ኣብ ዝቕፅል እውን ኩሉ ክንምህሮ ንኽእል ኢና። Okay, what is when it can be bad? ገዛ ምግዛእስ bad liability ትብሎ እንታይ እዩ? ወይ ከዓ as let's say ሮበርት ኪዮሳኪ, when he can say bad ንብሎ ኣብ ገዛ ምግዛእ ካብዚ ኩሉ ጥቕሚ ወፃኢ፣ ኣነ ኣታዊየይ 5,000 እንድሕር ኮይኑ ኣብዚ ሰዓት እዚ ከዓ ብምሉኡ 5,000 ን mortgage ይበል ንመንበሪ ይበል በለ ይኸፍል እንድሕር ኣለ፣ ኣነ right way ኣይኮንኩ ዘለኹ፣ bad ኣካያይዳ እየ ዝኸይድ ዘለኹ። ምክንያቱ ልዕሊ ዓቕመይ ገዛ ገዚእ ኣለኹ። ሕዝዋ እዛ ነጥብ እዚኣ። ንስኻ ናይ mortgage ካ ትኸፍሎ ናይ ኣታዊኻ maximum ማክስ ዝለዓለ ካብ 36% ናይ ኣታዊኻ ንላዕሊ ክኸውን የብሉ ሞርጌጅካ። 5,000 እንድሕር ኮይኑ ኣታዊኻ ታይምስ 36%፣ እታ ገዛ ትገዛእሲ ናብ ከባቢ 2,000 ዶላር ክትኮን ኣለዋ። እዚ ከዓ PIPI ማለት ፕሮፐርቲ ታክስ፣ ኢንሹራንስ፣ ፕሪንሲፓል፣ ኢንተረስት ኩሉ ተደሚሩ እንተተመጠጥካ ንስኻ ኣታዊኻ 5,000 እንድሕር ኮይኑ ካብ 2,500 ክትሓልፍ የብልካን ናይ ገዛ ሞርጌጅ ትብሎ። ደን እቲ ኣናዘር 2,500 ንፍዑ ኢኻ ንስኻ፣ እቲ 1,500 ናይ ቀለብካን መግብኻን ኢንሹራንስካን ገለኻን ይሽፍን። እቲ 1,000 ኢኖ ኣብርሃ ኣሎ ወዲ ሓወቦይ፣ ናበይ ኢና ንደሊ? ሓበሻ ኤዱኬሽን። ኢንቨስት፣ ኢንቨስት። ቢቲ ጓለይ እንታይ እያ ትብል ዘላ? ማኒ እንታይ እዩ ክትገብሮ ኣለካ እንተ ኢልካያ ቢቲ ጓለይ ኢንቨስት እያ ትብለካ። ስለዚ ኢንቨስት። Alright, I think so that's all ኣዳልየ ነበርኩን ሎማዓንቲ ኣሕዋት። As always, thank you. Welcome to ሓበሻ ኤዱኬሽን። ኣብ ቀጻሊ ከዓ ከምዚ ዓይነት ቪድዮታት ክንርኢ ኢና። ጽባሕ ፓለንቴር ኤርኒን ኣለና። That's a good day. I hope ጽቡቕ ኤርኒን ትህበና። So I am preparing some swing trade ክገብር እዳሎ ኣለኹ። So let's see what happen. If you got like 500፣ 600 ሽሕ፣ we'll see what happen tomorrow. Tomorrow ካልእ ኒውስ ተሊና እውን ከነምፅእ ኢና፣ ዝኾነ ሓድሽ ሓበሬታ ተልዩ። Oh wow. Sorry. Thank you. I'm late to do something.